بسم أبون ولدن منفس قدوسن حدا أملاك أمين. فقري إتانا بأملاك اتوسد من قدي حتصار سنصحف سلمنتاي إيه زصلي نمنتاي إيه زصوم سلمنتاي سوائي نايس أمواغزي زدلي سلمنتاي زنبب نايس أولو سب نموخان ديو ويس نايس أم سب كبوهال أفكار ጽምዋ ተባሂለ ንኽጽዋዕ ድዩ ወይስ ናይ ፍልጠት ሰብ ብዝብል ንኽፍለጥ? ኣምላኺ ምዃን ደስ ይብለን ድዩ ወይስ እዚ ንሓደ ዕላማ ክብል ዝሓስክዎ ፍትወት እዩ? ልዕል ክብል ድየ ዝደሊ ወይስ ንገዛእ ርእሰይ ዓብዪ ሰብ ኮይነ ክሪኦ እየ ዝደሊ? ኣብዚ ኸይድ እዚ ክዕወትን ነቶም ካልኦት ሓሊፈዮም ክኸይድን ድዩ እቲ መንገዲ? ብዛዕባ ባዕለይ ድየ ዝግደስ መርገፂየይ እንታይ እዩ? ብኸመይን መዓዝን ክበፅሖ እኽእል? ከመይ ገይረ እየ ክዓቢ ዝኽእል? ብሓቂ ንኣምላኽ ባዕሉ ድየ ዘፍቅሮ ወይስ ነቲ ናብኡ ዝመርሐኒ መንገዲ? ንኣብነት ጸሎት ድየ ዝፈቱ ወይስ ነቲ ጸሎት ዘቕርበሉ ኣምላኽ? ሓደ ሓደ ግዜ ኣባይ ብዙሕ ጉድለታት እየ ዘስተውዕል። ነቲ ክደግሞም ዝግብአኒ መዓልታዊ መዝሙር ዳዊት ክደግሞ ከለኹ ብጣዕሚ እየ ዝሕጐስ። ሓጐሰይ ግን ምስ እግዚኣብሔር ካብ ምዝራበይ ዝነቐለ ኣይኮነን። የግዳስ ዳዊት ብምድጋም ነቲ ከም ሓደ መነኮስ ክፍጽሞ ዝግብኣኒ ኣምልኾ ብብቕዓት ብምፍጻመዩ ደስ ዝብለኒ። ነዚ ናይ ኣምልኾ ጉቦይ ኣብ ምፍጻም ዕዉት ምዃነይ ስለ ዘረጋገጽኩ እየ ዝሕጐስ። ንኹሉ ዕለታዊ መዝሙር ደጊመ እንተዘይወዲአዮ ድማ ብኣንጻሩ ይሓዝን። ነቲ ምስ ኣምላኸይ ብምዝራብ ዝረኽቦ ዝነበርኩ ሓጐስ ብምስኣነይ ዘይኮነስ ዘይዕውት መነኮስ ብምዃነይ ይሓዝን። ንጾመይ ትግሃተይ ንባበይ ብዝምልከት እውን ተመሳሳሊ ነገር እዩ ዝስምዐኒ። እዚ ፍጹም ውልቃዊ ጉዳይ እዩ። ምስ ኣምላኽ ዘለኒ ርክብ ብዘየገድስ ብገዛእ ዓይነይ ልዕል ልዕል ንኸብል ዘለኒ ድልየት ዘመልክት መሊሱ ዝፈሰሰ ሩኡይ ርእሰ ፍትወት እዩ። ዋላ እኳ ሓንቲ መዝሙር ዳዊት እውን እንተዘይደገምኩ ብኻልኦት መንገድታት ኣምልኾ ምስ ኣምላኽ ሓደ ብምዃነይ ዝሕጐሰሉ እዋን ግን መዓዝ እዩ ዝመጽእ? ነቲ ምሳኻ ብምዝርራብ ዝረኽቦ ደስታን ባህታን ደልየ ድየ ዝጽሊ? እቲ ኣብ ቅድሜኻ ብምህላወይ ዝረኽቦ ሓጐስ ንኽስምዐኒ ድየ ዝጽሊ? ወይስ ነዚ ሰናይ ተግባር ብምፍጻም ናይ ዘላለም ህይወት ዝረኽበሉ ጽድቂ ምእንቲ ክረክብ ምናልባት ነታ ህይወት ዘለኣለም ንኽትበኒ ምእንቲ ኸሓተካ ምሳኻ ንምዝርራብ ጥራይ ኢለ ድየ ዝጽሊ ዝኸውን? እቲ ጸሎት ብናተይ ኣረኣእያ ዕላማ ድዩ ወይስ መሳርሒ ጥራይ? ንኣብነት ሓደ ሰብ ንሕጋውነትን ጸሎትን ከቋርጽ ከሎ ኣመናየ ዝቁጣዕ ውሽጨይ ሰላም ዝስእን ምስ ሰባት ብሰላም ይስእን ከም ሰብየኑ ድማ ውሽጨይ ዝተረበሸ ኮይኑ ይስማዓኒ። ነቲ ምስ እግዚኣብሔር ዝነበረኒ ሰላመይ እውን ይስእኖ። እዚ ማለት እቲ ጸሎት ዕላማ እምበር መሳርሒ ኣይኮነን ማለት እዩ። ነዚ ዕላማ እዚ ንምዕዋት ድማ ካብ መንገዲ ክወፅን ብጌጋ ክመላለስን ኣለኒ። ኣምልኾ ናብ እግዚኣብሔር ዝመርሕ መንገዲ ጥራይ እዩ። እቲ ዕላማ ግን እግዚኣብሔር እዩ። ፍቕሪ መንገዲ እዩ። ኣገልግሎት መንገዲ እዩ። እቲ ዕላማ ግን ሓደ እዩ። ንሱ ድማ ፈጣሪ እዩ። ስለምንታይ ዳይና ንኣምላክ ክንረክብ እንዳደለናስ እንስእኖ ዘለና? ነቲ ናብኡ ዝወስድ መንገዲ እምብዛ እንደልኸ ንምንታይ እዩ? ስለዚ ነቲ መንገዲ እንፈትዎ ናብ እግዚኣብሔር ስለ ዝመርሐልና እምበር ተደላይ ስለ ዝኾነ ብሓቂ ከምኡ ስለ ዝኾነ ኣይኮነን። እምበኣርከስ ንጉየ ናብኡ ምእንቲ ክንበጽሕ ነቲ መንገዲ ቐልጢፍና ንስገሮ። ባዕሉ ንእግዚኣብሔር መንገድና ምግባር
ፍጹምነት እዩ። ምክንያቱ ከምቲ ባዕሉ ዝበሎ ዮሃንስ ወንጌል ምዕራፍ 14:6 እግዚአብሔር እዩ እቲ መንገዲ። መጽሓፍ ሓርነት መንፈስ ፖፕ ሽኖዳ። ስለ ቃሉ እግዚአብሔር ዝተመስገነ ይሁን። አሜን። ወስብሐት ለእግዚአብሔር።